ኣብዚኣ ቪድዮ ብዛዕባ መሰረታዊ ኮምፒውተር ትምህርቲ ክንመሃር ኢና፣ ካብ ንጀመርቲ ማለት እዩ። ኣብኡ ድማ መጀመርታ ኮምፒውተር ወይ ላፕቶፕ ምስ ገዛእካ ክትመሃሮ ዘለካ ሶፍትዌራት ክንሪኦ ኢና። እቲ ዝዓበየ ድማ ማይክሮሶፍት ኦፊስ ክንጀምር ኢና ማለት እዩ። ኣብ ማይክሮሶፍት ኦፊስ ዝርከብ ሶፍትዌር ብጣዕሚ ብዙሕ እዩ። ካብኡ ድማ እዘን ገለ ካብኣተን ድማ እዘን ንሪአን ዘለና ኣብቲ ታሕቲ ማለት እዩ። ከምዚ ንሪኦ ዘለና ከባቢ ትሽዓተ ኣፕሊኬሽን ኣብዚ ንሪኦ ዘለና፣ ትሽዓተ ሶፍትዌር ናይ ማይክሮሶፍት ማለት እዩ። ካልእ ብዙሕ ብርክት ዝበለ እውን ኣሎ። እዚ እቲ ቀንዲ ተን ብሉፃት ናቶም ማለት እዩ። ሕጂ በተን ንሕና ክንመሃረን ዘለና ድማ እታ ቀዳመይቲ እዚኣ W ወርድ፣ ማይክሮሶፍት ወርድ ትበሃል። እዛ ካልኣይቲ ድማ ማይክሮሶፍት ኤክሴል፣ እታ ሳልሰይቲ ድማ ፓወርፖይንት። ኣብዘን ሰለስተ ነጥቢ ፀቒጥና ኣብዚ ቅድም ክንመሃር ኢና። እዚ ድማ ብድሕሪኡ ዝመፅእ ማለት እዩ። እዚ ኣውትሉክ፣ ኣክሰስ፣ ኖትፓድ እንዳተባሃለ ዝተፈላለየ ዓይነት ጥቕሚ ዘለዎ ዝተፈላለየ ኣፕሊኬሽን ስለዝኾነ፣ በታ ቀዳመይቲ ሕጂ ወርድ ንምንታይ ትጠቕመና? ወርድ፣ ማይክሮሶፍት ወርድ ትበሃል እዛ ኣፕሊኬሽን፣ እዛ ሶፍትዌር። ንኣብነት ደብዳቤ ክንፅሕፍ ዲና ወይ ናይ ጆብ ኣፕሊኬሽን ክንፅሕፍ ዲና፣ CV ናትና ወይ ካብ ጀርመን ሌበንስላውፍ ክንፅሕፍ፣ ቢቨርቡን ክንፅሕፍ ወይ ደብዳቤ ዝኾነ ክንፅሕፍ ከለና ትጠቕመና ማይክሮሶፍት ወርድ ተባሂላ ከም ክስታይ ብጣዕሚ ፅብቕቲ ማለት እያ። ኣብታ ካልኣይቲ ኤክሰል ማለት እዩ። ኤክሰል ድማ ከምዚ ሰንጠረጅ ናይ ማት ቁፅሪ ዓይነት ፔጅ ዘለዋ ኮይኑ፣ ንሳ ድማ መብዛሕትኡ ግዜ ናትና ዝኾነ ማትስ ካልኩሌሽን ክንገብር ዲና፣ ናትና ወፃኢታትን ዓመታዊ ኣታዊታትን ወፃኢታት ናትና እንድሕር ክስታይ ሰነድ ክንገብሮ ተደሊና ወይ ከዓ መዝጊብና ዓመታዊ ዝኾነ ገምጋም ክንወስድ ኣብ ነብስና ተደሊና ብጣዕሚ ፅብቕቲ ሶፍትዌር ማለት እያ። ነቲ ናትካ ዝሓለፈ ዓመታዊ ፀብፃብ መዝጊብካ መይስካ ካልኩሌት ክትገብራ ኣብ ኤክሰል ብጣዕሚ ፅቡቕ ዝኾነ ፕሮግራም ጌርካ ካልኩሌሽን ትገብረልካ ትኽእል ኣፕሊኬሽን እያ። ብጣዕሚ ፅብቕቲ ማለት እዩ። እታ ሳልሰይቲ ድማ ፓወርፖይንት ትበሃል። እዛ ፓወርፖይንት ብጣዕሚ ኣዛ ቀላል እያ። እሱ ድማ መብዛሕትኡ ግዜ ንፕረዘንቴሽን ትጠቕመና ማለት እዩ። ከምዚ ኣብዚ ንሪኦ ዘለና ድማ በዚ ፀጋም ናቱ ስላይድስ ዘሎ፣ ኣብ ከምዚ ፕረዘንቴሽን ተዳሉ ንሓደ ብዛዕባ ዝኾነ ነገር፣ ንኣብነት ኣብ ማርኬቲንግ እንድሕር ኬድካ ዝኾነ ክትሸይጥ ከለኻ ገለ ነቲ ንብረትካ ከመይ ጌርካ ናብ ህዝቢ ተላሊ ወይ ከዓ ናብ ሰብ ተቕርቦ፣ ፕረዘንት ትገብሮ ማለት እዩ። ወይ ኣብ ትምህርቲ እውን ንትምህርቲ ክጠቕመካ ክእል እዩ። ፕረዘንቴሽን ኣዳሉ ክትበሃል ከለኻ ንፕረዘንቴሽን ኣብ ፓወርፖይንት ብጣዕሚ ኣሜዚንግ ፕረዘንቴሽን ክትገብር ትኽእል ኢኻ ማለት እዩ። እዚአን እተን ቪድዮ፣ እቲ ቀዳመይቲ ብወርድ ስለ ንጅምር ድማ ኣብ ዝመፅእ ዘሎ ቪድዮ ወርድ ፓርት 1 የራኽበና። ሰናይ ቅነ።